ኣብ ግንባር ጭፍራ ኣብቶም ዝሓለፉ ኣዋርሕ ይኹን ኣብዚ ወቕቲ እዚ ዝተኻየዱን ይካየዱ ዘለውን ትምክሕታዊ ሓይሊ መሊእኻ ናይ ምቅባጽ ወሳኒ ወተሃደራዊ ቃልሲ ታሪኻዊ ምትእስሳር ህዝብታት ዓፋርን ትግራይን ዳግም ዝተሓደሰሉ ኩነታት ዝፈጠረ እዩ ክብሉ ላዕለዎት ኣዘዝቲ ሰራዊት ትግራይ ተጋዳላይ ተኽላይ ኣሸብር ወዲ ኣሸብርን ተጋዳላይ ደሳለይ ገብረስላሴ ክብርቶን ገሊጾም። ምስ ዓፋር ካብ መጀመሪኡ ካብ ወርሒ ሓምለ ጀሚሩ ዝበጻሕናዮ ከባብታት ኣነ ብርግጸኛነት ዞን 4 ዝበሃል ብምሉኡ ብጀካ ሓንቲ ናይ ቴሩ ወረዳ ኩሎም ረኺብናዮም ኢና። ምሳና እዮም ነይሮም። እቲ ህዝቢ ከም ቀደሙ እዩ ዘሎ። ኣብ ዓፋር ፍልይ ዝበለ ነገር ቀደም ዝገበርናዮ ቃልሲ ገለ ታሪኽ ይፈልጡ እዮም፣ ግን ሕዚ ባዕልና ክንቃለስ ኢና ንደሊ፣ ውድብ ክንፈጥር ኢና፣ ንተሓጋገዝ ጥራሕ ዝብል ኣተሓሳስባ ኣለዎ። ብዙሓት እውን ተወዲቦም ይንቀሳቐሱ ኣለዉ። ሕዚ ኣብ ጭፍራ ዝነበረ ውግእ፣ ድሕሪ ጭፍራ መንጎ ሚለ ውግእ ዝኸፈቱ ዓፋር ነይሮም ባዕሎም። እና እቲ ህዝቢ ትግራዋይ ሓዊ ምዃኑ፣ ህዝቢ ንህዝቢ ዘባእስ ነገር ከም ዘይብሉ፣ ናይ ሓባር ታሪኽና፣ ናይ ቃልሲ ታሪኽና ብምሉእ እዮም ዝነግሩና። ድሓር እቲ ሓቂ እውን ንሱ እዩ። ካልኣይ መንገዲ መሪሖምና። መንገዲ ናይ ሎጂስቲክስ ኣቕርቦትና ኣበይ ነቕምጥ ኢልና ክንሓቶም እንተለና ባዕሎም መንገዲ ኣርእዮምና። ናይ ማይ ነጥቢ እውን ኣበይ ከም ዘሎ ባዕሎም እዮም ኣርእዮምና። ድሕሪኡ እዚ ክንዛረብ እንተለና ኣብ እንታይ ኢሎምና፣ ኣብዛ 3 ዓመት እዚኣ እዛ ስርዓት እዚ ካብ ዝመጽእ ውልቀ ሰባት እዮም ተጠቒሞም፣ ውልቀ ሰባት እዮም ገዛ ሰሪሖም፣ ውልቀ ሰባት እዮም ገንዘብ ረኺቦም። ንሕና ግን ዝረኸብናዮ ነገር የለን። ዝረኸብናዮ ነገር የለን ጥራሕ እንተይኮነስ ቅድሚ 3 ዓመት ተጀመረ መሰረተ ልምዓት እውን ተቋሪጹ። ስለዚ ናብ ድኽነት እትዩና እና ምሳኹምና በርትዑ ክንሕግዘኩምና ኢሎም። ጅግና ሰራዊት ትግራይ ኣብ ከባብታት ሰሜን ወሎ ዓሪዱ ንዝነበረ ሰራዊት ፋሽስት ኣብይ ኣሕመድን ተስፋሕፋሓይ ወራሪ ሓይሊ ኣምሓራን ንምድምሳስ ወፍርታት ኣብ ዘካየደሉ፣ ህዝቢ ሰሜን ወሎ ዘርኣዮ ደገፍን ሓልዮቱን ምሕዝነታዊ ምትእስሳር ህዝቢ ትግራይን ህዝቢ ኣምሓራን ዘመላኽት ምዃኑ እውን እቶም ላዕለዎት ኣዘዝቲ ሰራዊት ትግራይ ሓቢሮም። ዋላ ኣብዚ ናይ ወሎ፣ ሰሜን ወሎ ከባቢ ዝጸናሕናሉ፣ ኣብ ነሓራ፣ ሃሩ፣ ጎብየ፣ ወልድያ ረዊት፣ ብምልኦም ዘለዉ ከባብታት እቲ ህዝቢ ለባም እዩ። ዝጸገመና ነገር ኩሉ ሓጊዞምና እዮም። ናይ ብሓቂ ሓጊዞምና እዮም። እና እቲ ህዝቢ ኣብ ቀረባ እዩ። ከምቲ ዝሰርሕዎ ፕሮፓጋንዳ ነዊሕ ዝኸደ ኣይኮነን። ምክንያቱም ሰብ ዘይኣምኖ፣ ብሓባር ዘየናብር፣ ዓዲ ክትህሉ ዘይገብር እዩ ነይሩ እቲ ፕሮፓጋንዳ። ንሱ እናረኣዩ ሕዚ ጽቡቕ ኣሎ። ብፍላይ እናረሓቐ ምስ ከደ ጸላኢ ተረጋጊኦም ብደንቢ እናነበሩ እዮም። ኣምሓራ ኣቲና ብጣዕሚ ዘይርስዖ ታሪክ ኣለኒ። ዓብዪ እዮም እቶም ሰብኣይ፣ እተን ሰበይቲ እውን ዓባይ እየን። ድሕሪኡ ሓንቲ ክፍሊ ሂቡና ደቂስና። እቶም ሰብ ብረትናን ኦፕሬተራትናን ኣብ ደገ ደቂሶም ማይ ውዒጎም። ንጽባሓይቱ ደቀይ ኢሎምና ተሲኦም። ደቀይ ንሕና ቤተሰብ እኒሆና፣ ጓለይ እኒሄትኒ፣ ሓወይ እኒሄኒ፣ ናብኦም ክንከይድና እቲ ገዛ ደቅስሉ፣ ንማይ እንታይ ትውቅዑ? ኖ ኣይኾን እኒኦም፣ ኣይገብሮን፣ ኣይገብሮን። ብኣላህ ስም እተውዎ እቲ ገዛ፣ ንሕና ክንለቀልኩም። ክሳብ ክንድዚ ድጋፍ ኣሎ። ኣብ ግንባር ጭፍራ ተሰሊፉ ዝነበረ ሓይሊ ጸላኢ ምሉእ ብምሉእ ምስ ተደምሰሰ ብርክት ዝበሉ ከበድቲ ኣጽዋራት፣ ማእኸለዎትን ፈኮስትን ተተኮስትን ጠያይትን ኣብ ኢድ ሓይሊ ሰራዊት ትግራይ ከም ዝኣተውን፣ እዙይ ድማ ሰራዊትና ቀጻሊ ንዝወሃቦ ህዝባዊ ልኡኽ ጽኑዕ መደላድል ዝፈጥር እዩ ክብሉ እውን ገሊጾም። ኣብዚ ውግእ እዚ እኹል ዝኾነ ዕጥቂ ኢና ረኺብና። ብፍላይ ተፈኮስቲ ብረታት ብበዝሒ ኢና ረኺብና። እቶም ካልኦት ናይ መካናይዝድ ዕጥቅታት እውን ያው እቲ ቦታ ዝፈቐዶ መዳፍዕ ኣብ ርሑቕ ኣብ ሜዳ ስለ ዝነበራ ብቐረባ ትረኽበን ኣይነበረን። እዘን ኣብ ቅድሚት ዝኣተዋ ታንክታት ዝበሉ ዕጥቅታት እውን ኩሎም ኣትሪፍናዮም። ስለዚ ፍሉይ ዝገብሮ እዚ ውግእ እዚ ምሉእ ዕጥቂ ዝረኸብናሉ፣ ተዓጢቕና ተጠናኺርና ዝወፃናሉ ምዃኑ እውን ነይሩ። ንኣብነት ከላሽን ዓጢቑ፣ ብሬን ዓጢቑ፣ ስናይፐር ዓጢቑ፣ ድሽካ ዓጢቑ። እዚ ስለ ዝኾነ ኩሉ ክማላእ ገይርዎ ማለት እዩ። ባዕሉ ስለ ሽግስ ኮይኑ ተንቀሳቒሱ ነቲ ውግእ ክዕወት ገይርዎ ማለት እዩ። ካብ 27 መስከረም ክሳብ 7 ጥቅምቲ 2014 ዓመተ ምህረት ኣብ ግንባር ጭፍራ ይካየድ ኣብ ዝነበረን ዘሎን ወሰናይ ወተሃደራዊ ግጥም ንሸውዓተ ሬጂመንት ሪፐብሊካን ጋርድ ኮማንዶን ብርክት ዝበለ ምልሻን ፍሉይ ሓይሊ ኣምሓራን ኦሮምያን ሓዊሱ ልዕሊ 10 ክፍላተ ሰራዊት ጸላኢ ምዉትን ምሩኽን ኮይኑ ካብ ጥቕሚ ወጻኢ ኮይኑ እዩ። እዚ ድማ ይብል ተጋዳላይ ክብርቶም ኣብ ቅድመ ምድላው ዝተዋደደ ኩለመዳያዊ ስራሕቲ ብጽፈት ስለ ዝተወገነ እዩ ይብል። መትከል ናይ ሎጂስቲክስ ቁጠባ፣ ዝሓዝካዮ ንብረት፣ ዝሓዝካዮ ተኳስስ ብቁጠባ ምጥቃም። ብቁጠባ ምጥቃም ማለት ቀታሊ ተኹሲ ክትኩስ፣ ቀታሊ ተኹሲ፣ እታ ትኩሳ ዘሎ ጥይትስ ኣብ ጸላኢ ክትዓርፍ፣ ድሕሪኡ ናይ ጸላኢ ሞራል እውን ክስበር ናይ ምግባር እውን እቲ ሰራዊት ጨቢጡ ብስልጠናታትን ወሲድዎ። ንዕወት፣ ንዕወት ብቕልጽምና። ሰራዊት ትግራይ የካይዶ ዘሎ ጸረ መጥቃዕቲ ነቲ ዕሱብን ተስፋሕፋሓይ ወራሪ ሓይሊ ኣምሓራን ከምኡ እውን ነቲ ፋሽስታዊ ሰራዊት ኣብይ ኣሕመድን ካልኦት ምስኡ ተደሚሮም ዝመፁ ጸላእቲ ህዝቢ ትግራይን ንምድምሳስ፣ መሊኡ ንምቅባፅን መሊኡ ንምድምሳስን ኣብ ወሰናይ ምዕራፍ፣ ኣብ ወሰናይ ግጥም ዝኾነ ኣዝዩ ጽዕጹዕን ተኸታታልን ውግእ እዩ ዘካየድ ዘሎ። ሰራዊትና ካብዞም ንሪኦም ዘለና ከባብታትን ሽንጥሮ ሩባ ኣዝዩ ብጣዕሚ መጸገሚ ሽንጥሮታት እኒኦ፣ መጸገሚ ክንከሳት እኒኦ፣ ጠረራት እኒኦ፣ ሩባታት እኒኦ። ከምኡ እውን ኣቀማምጣ ናይቲ ተፈጥሮ ኣዝዩ ጽዕጹዕ ውግእ ዝካየድ ዘሎ ሕዚ። ኢድ ብኢድ ጨበጣ ውግእ ዝካየደሉ ኩነታት እዩ ተፈጢሩ ዘሎ ማለት እዩ። እዚ ግጥም እዚ ኣዝዩ ጽዕጹዕ እዩ፣ ተኸታታሊ እዩ። እዚ ግጥም እዚ ኣብ መሰል ዓርሰ ውሳነ ህዝቢ ትግራይን ህዝቢ ትግራይ ከም ህዝቢ ንክቕጽል ኣዝዩ ወሳኒ ዝኾነ ናይ ውግእ ምዕራፍ በጺሑ ከም ዘሎ ዘመላኽት እዩ። ጸላኢ ናይ ሞትን ሕየትን ናይ ህልውና ምርግጋጽ ኢሉ ሓሲቡ ዝኣተወ ድፋዕ እዩ ሒዙ ነይሩ ጸላኢ መሰረቱ። ያው ከምቲ ንረኽቦ ኢንፎርሜሽን እውን ካብ ገለገሊኦም ናባና ዝመፁ ኣካላት እውን ኣለዉ እዮም፣ ናይ ባዕሎም ምሩኻት ባዕሎም ዝመፁ ኣለዉ እዮም። ምስ መሳርያ ይኹን ገለ ይኹን ዝመፁና ኣለዉ እዮም። ካብኦቶም ዝረኸብናዮ ሓበሬታት ናይ ህልውና ምርግጋፅ ኢሉ ዝኣተወ ድፋዕ እዩ ዝብል እና ከም ትሪእዎ ዘለኹም ዘሎ ድፋዕ ጥንክር ዝበለ ድፋዕ እዩ። ዳርጋ ናብ ካናል ዘምስል ድፋዕ እዩ ሰሪሑ። ግን ብሓይሊ ሰራዊት ትግራይ ክውቃዕ ክኢሉ፣ ቀጥታ ክበርስ ክኢሉ እዩ። ብጣዕሚ ብጣዕሚ ከቢድ እዩ ነይሩ። ታንኪ፣ ዝተፈላለዩ መሳሪ፣ ከቢድ መሳሪ ተጠቒሙ ብዙሕ ከጨናንቐና መኪሩ። ያው ንሕና እውን ያው ብጣዕሚ ብጅግንነትን ብትብዓትን ተቓሊስና፣ ያው እትሪኦ ዘለኻ ድፋዕ ሴርና ቦታ ንኽንሕዝ ገይሩና እዩ። ናብ ኣርባዕተ ዝኾና ታንኪ ተቖሪፀን ነይረን ንድሕሪት። እዘን ኣርባዕተ ታንኪ እዚአን ረጊፀናና ንዓና ክኸዳ ኢለን ቦምብ እንዳእተና ሓንቲ ኣብዚ እኒኣ፣ ሓንቲ ድማ እዘን ክልተ ድማ ታሕታይ ወሪደን ወዲቐን ኣለዋ። እዘን ታንኪ እዚአን ኣብዚ ኣቕሪና ኣለና ብቦምብ እንዳእተና ማለት እዩ። ብጅግና ሰራዊት ትግራይ ብቦምብ ተወቂዓ ዝተገልበጠት ካብተን ካብ ጥቕሚ ወፃኢ ዝኾና ታንክታት ጸላኢ ሓንቲ እያ ማለት እዩ። ሰራዊትና ጅግንነቱ ያው ንምግላፅ ብዘሸግር ኩነታት ጥንካሬ ዝተመልኦ፣ ወነ ዝተመልኦ፣ ጽቡቕ ኩነታት ምስቲ መልክዓ ምድሪ እንዳተላመደ ጽቡቕ ይዋጋእ ውዒሉ፣ ጽቡቕ ዓወት ድማ ረኺብና። ናይ ጸላኢ ታንኪ ቀጥታ ብኢድ ጸጋምና ክመጻ ከለዋ ብላዕለዎት ኣካላት ንዓና ይረኣየና ነይሩ። ታንኪ ይመጻ ኣለዋ ምስ ተባሃልና ቀጥታ ቦምብና ሒዝና ኣብ መሬት ኣብ ኣስፋልቲ ደቂሱ ቀጥታ ብድሕሪያ እንዳበረረ በዓል መራሕ ሓይሊ እንዳበረረ ከይዱ ቀጥታ ናብ ነዳጃ ቦምብ ስዋዕ ነዳጃ ቀጥታ ምስ ተወቕዐት ቀጥታ ተቓጺላ ናብዚ ኣትያ እኒኣ ባዕላ ማለት እዩ። ሰራዊት ያው ብግፍዒ እዩ ወፂኡ። ያው ተረዲእዎ በቃ ናይ ሃለዋት ህዝቢ ትግራይ ኣብ እንታይ ዓይነት ኩነታት ከም ዘሎ፣ ጥሜትን ጻምእን ኣዴታትና ኣሕዋትና በቃ ሕና ብኣና እስኪ ኢልና ብትብዓት ኢና ተቓሊሱ። ማንም ወታደር ብትብዓት እዩ ተቓሊሱ እና መምፅኡ ዝፈልጥ ወታደር ሰራዊት ስለ ዝኾነ በቃ ብጅግንነት እዩ ዝቃለስ። ተወቂዑ ዋላ እግሩ ክኸይድ እንዳሃለወ በቃ ኣጆኹም ንሕና ንስዕር እንዳበለ ክስካዕ እዚ ተወቂዑ ዘቃልስ ሰራዊት እዩ ዘለና። ብጣዕሚ ሓቦ ኣሎ፣ ኒሕ ኣሎ። ጥንቃ ጎርማ፣ ጥንቃ ጎሩ፣ ርሕቀት ላጎርማ፣ ኣምጣል ሰልጠንኹማ መሰረትማ፣ ኣጎርዋ፣ ጎርዋ። ትሕቲ መሬት ድዩ ዘሎ እሱ? ካብ መሬት ኣውፂእኻ ምቕባር ድማ ናትና ባህርና ጥበብ ስለ ዝኾነ ካብ መሬት ኣውፂእና ኢና ንቐብሮ ዘለና። እምበር እቲ መሬት ሒዝዎ ዘሎ ደሊሉ ንብዙሕ መዓልትታት ላዋግእ ወይ ድማ ንብዙሕ ዓመታት ላዋግእ ኢሉ ኩዒትዎ ነይሩ ማለት እዩ። ስለዚ ሕና ድማ ካብቲ መሬት ኣውፂእና ንቐብሮ ኣለና ማለት እዩ። ረሃፅና ኣፍሲስና፣ ረሃፅና ኣፍሲስና፣ ደምና ንዓቅብ፣ ደምና ንዓቅብ፣ ደምና ንዓቅብ። ትግራይ ስዒራ።